Hello everyone, this is ሃብታብ ኣካዳሚ። ሎሚ 20 ኣገደስቲ ሓረጋት ኢለ መፅእ ኣለኹ። እዘን ሓረጋት እዚኣተን እቶም ቋንቋ እንግሊዝ ቋንቋም ዝኾነን ወይ ቋንቋ እንግሊዝ ካልኣይ ቋንቋም ኮይኑ ግን ፅቡቕ ምልከት ዘለዎም ኣብ ቋንቋ እንግሊዝ ዝረቡ ሃገራት ዝፀንሑ ወይ ብደርፍን ብፊልምታትን ነቲ ቋንቋ ፅቡቕ እዮም ዝመልኩ ሰባት ብብዝሒ ዝጥቀሙለን። ኣፅኒዕካ መሊኽካ ክትጥቀመለን ጀሚርካስ ናይ ምዝራብ ዓቕምኻ ወይ ሓሳብካ ናይ ምግላፅ ክእለትካ ሓደ ደረጃ ብዘየጠራጥር ክብ ከብላ ዝኽእላ ኣዝየን ብሉፃት ሓረጋት እየን። ንጀምር። Number 1, check it out. Check it out. ፈትኖ ማለት እዩ። ሓደ ነገር እንተ ኣልዒልካ ከም ኣርእስቲ ሓደ ሰብ ንክፍትኖ ወይ ባዕሉ ፈቲኑ ንክሪኦ ባይታ ምሃብ ማለት እዩ። ንኣብነት there is a new restaurant around. There is a new restaurant around. Would you like to check it out? ሓንቲ ሓዳሽ ሬስቶራንት ወፂኣ ኣብዚ ከባቢ ፍትና ትደሊ ዲኻ? Let's go and check it out. Let's go and check it out. ንኸይድ ንፈትና ንትኽእል። This computer is different. Would you like to check it out? Okay. እዛ ኮምፒውተር ብጣዕሚ ፍልይቲ እያ። ፈትና ባዕልካ ሪኢኻ ፈትን ንምባል። ካልኣይቲ don't get me wrong. Don't get me wrong. ብጌጋ ኣይትረዳእኒ እምበር ኢልና ንገልፆ ትግርኛ እዩ። Don't get me wrong ኢልና ንጅምር ወይ ብጌጋ ኣይትረዳእኒ እምበር ኢልና ንጅምር ከለና ኩሉ ሻዕ እቲ ክንብሎ ዘለና ዘለና ነቲ ሰብ ብዙሕ ደየሐጉሶ ክኸውን ከም ዝኽእል ኣብ ግምት ምእታው እዩ። Okay? Don't get me wrong. I know you have financial problems, but this rent should be paid. Don't get me wrong. ብጌጋ ኣይትረዳእኒ እምበር I know you have financial problems. ናይ ቁጠባ ፀገም ከም ዘለካ ፈልጥ እየ፣ ግን እዛ ክራይ እዚኣ ግድነት ክትከፍላ ኣለካ፣ ክትክፈል ኣለዋ። Okay? ስለዚ ነቲ ንዛረቦ ዘለና ሰብ ባህ ከየብሎ ዝኽእል ነገር ሒዝና መፂና ከም ዘለና ኣቐዲምና ነነፅር ኣለና ማለት እዩ። Don't get me wrong ከለና። Okay? Once in a while, once in a while. ሳሕቲ፣ okay? Once in a while. Do you booze? Do you drink? Once in a while. Only when my friends come from field work. Do you drink? ትሰቲ ዲኻ? Once in a while. ሳሕቲ። When my friends come from field work. ኣዕሩኽተይ ካብ ካልእ ቦታ ክመፁ ከለዉ ገለገለ እዋን ጥራሕ። ስለዚ ኩሉ ግዜ ከም ዘይሰቲ ሳሕቲ ምዃኑ። Once in a while. Whatsoever. Whatsoever. Okay? ዝኾነ ይኹን። Whatsoever. ዝኾነ ነገር ማለት ብኣብነት ክንሪኣ ዝያዳ ክትንፅር ኣይመስለኒ። Nothing whatsoever can make me change my mind. Okay? ሓንሳብ ወሲነ ነዛ ውሳነ እዚኣ ዝቐይረኒ ዋላ ሓንቲ ነገር የለን። ዋላ ሓንቲ ነገር። Whatsoever. Okay? Nothing whatsoever can make me change my mind. Nothing whatsoever is more important than healthy food for children. ንቆልዑት ካብ ዝተመጣጠነን ጥዕና ዘለዎን መግቢ ንላዕሊ ኣገዳሲ ነገር የለን። Whatsoever. ዝኾነ ይኹን ካብኡ ንላዕሊ ነገር የለን ንምባል። Give me a sec. Give me a sec. Give me a second. Give me a minute. Just a moment. እዚ ኩሉ ሓንሳብ ፅንሓኒ፣ ሓንሳብ ዕድል ሃበኒ ንምባል። ገለ ስራሕ ሒዝካ ከለካ እንድሕር ሰብ ዝዛረበካ ኣሎ፣ give me a moment. Just a moment. Give me a second. Give me a sec. ኩለን እየን ተመሳሰልቲ። Give me a sec means give me a second. ሓንቲ ሃበኒ፣ ሓንቲ ዕድል ሃበኒ። Okay? Let me finish this first. እዚ ክውድእ ቅድም ከም ማለት። Good for you. Good for you. Good for you ከለና ንሓደ ሰብ ናእዳ እዩ። ንሓደ ዝገበሮ ፅቡቕ ነገር፣ ሰናይ ነገር፣ ፅቡቕ ምዃኑ፣ ሕጉሳት ምዃንና ብኡ ክንገልፀሉ ከለና። ንኣብነት ሽጋራ ምትካኽ ኣቋሪፀ እየ ኢልና ሰብ። Good for you. Okay. Let's see an example. You stopped smoking? Good for you. Even your financial problem will be solved now. You stopped smoking? ሽጋራ ኣቋሪፅካ? Good for you. ፅቡቕ ጌርካ፣ ግርም ጌርካ። Okay. Even your financial problem will be solved now. ዋላ ቁጠባዊ ፀገምካ ክፍታሕ ሕጂ። Okay. ስለዚ good for you። ሓደ ሰብ ሓደ ፅቡቕ ነገር ገይሩ ከሎ፣ ሓደ ምፅእ ኢሉ፣ "Oh, today I started the language classes." "Oh, good for you. That's one good step." ቋንቋ ክመሃር ጀሚረ ኣሎ። Good for you. ፅቡቕ ጌርካ። ሓደ ስጉምቲ እዩ፣ ሓደ ፅቡቕ ስጉምቲ እዩ ንብል ኣለና። ስለዚ ሓደ ሰብ ንዝፈፀሞ ነገር ክዕለና ከሎ ፅቡቕ ምዃኑ ምሕባሩ፣ ምምስጋኑ ማለት እዩ። ካልእ I'm easy. I'm easy. I'm easy. ደሓን እየ፣ ብዙሕ ኣማራፂ ኣይኮንኩን፣ መማረፂ ኣይኮንኩን። ዝሕሸኒ ትሕሸኒ ዝብል ዓይነት ኣይኮንኩን። I'm okay. ገለ ሰባት ኣብ ምርጫ ክዛረቡ ከለዉ ደሓን ዝመረፅኩሞ ኣነ ደሓን እየ ንምባል። I'm easy. You can take whatever you want. Okay? ክልተ ሰባት ክልተ ነገራት ሒዞም ኣየን ትሕሸካ ትበዮም። I'm easy. Take whatever you want. ኣነ ደሓን እየ፣ ድላይካ ምረፅ። ኩሉ ሓደ እዩ ንዓይ ከም ማለት። I'm easy. ኦኬ፣ ብዙሕ ዘሕሸኒ ትሕሸኒ ዝብል ዘማርፅ ኣይኮንኩን ንምባል። I'll let you know. I'll let you know. ከፍልጠካ እየ፣ ክሕብረካ እየ። እዚ ከዓ ገለ ደይወሰንናዮ ነገር ተልዩ። ሓደ ሓይትና ሰብ ሽዕን ሽዕን ክንነግሮ ተደኪልና፣ "Okay, give me some time. I'll let you know. I'm not sure. I'll let you know." ርግጠኛ ኣይኮንኩን። ጽንሓኒ። ሓሲበ ክነግረካ እየ። ከም ማለት፣ "I'll let you know." ከፍልጠካ እየ። Okay? I'm joking. ዋዘ ዘለኹ። I'm joking. I'm kidding. Okay? Both are the same. ክልቲአን ሓደ ዓይነት እየን። I'm joking. I'm kidding. ዋዘ ዘለኹ እምበር። ወይ ሓደ ሰብ ገለ ዘገርም ነገር ተነጊርና፣ ለገድ ኣለኻ፣ ሓቅኻ ዲኻ ንምባል። Are you kidding me? Are you kidding me? Are you joking? ገለ ዓይነት ዘረባ። ስለዚ፣ ወዘ ኣለኻ ንምባል፣ ደይምእማንና ወይ ምግራምና፣ ዝሕብር ዓይነት ቋንቋ እዩ። I'll take care of it. I'll take care of it. ባዕለይ ፍጹም እየ፣ ባዕለይ ገብረ እየ፣ ባዕለይ ሓላፍነት ክወስድ እየ ንምባል ንሓደ ነገር። ሓንቲ ኣብነት ንርአ ንምንጻሩ። I want to travel for 2 days, but there is nobody at home. I want to travel for 2 days. 2 መዓልቲ ክገሽ ደልየ እሞ ግን ገዛ ከዓ ዝርእየለ የብለይን ተልካ ሰብ። Don't worry, you can go. I'll take care of it. No, ኣይትሸገር፣ ክትከይድ ትኽእል ኢኻ። I'll take care of it. ኣነ ክርእየልካ እየ። ሕጂ ንምርኣይ ጥራሕ ግን ኣይኮነን፣ ዝኾነ ይኹን ነገር፣ okay? Oh, we haven't finished this job. We haven't finished this work in particular. እዛ ስራሕ ኣይወዳእና እያ፣ መዓልቲ ከዓ ኣኺሉ። ጽባሕ ነረክብ ኣለና። ገለ ኢሎም ተሻቒልና ሓሰብ። Don't worry, I'll take care of it. ባዕለይ ክሰርሓ እየ፣ ጉዳይ ባዕለይ። ባዕለይ ኣለኽዎ ከም ማለት እዩ። ብዝኾነ ዓይነት ስራሕ። I'll take care of it. ቀጺላ፣ next, I wish. I wish ማለት ከዓ፣ ምሓሸኒ ወይ ጽቡቕ ነይሩ ንምባል ንሓደ ነገር። Probably ከይኮነ ከሎ ከምዚ ኮይኑ ድማ፣ I wish ምሓሸኒ ወይ ጽቡቕ ነይሩ። Okay? ንኣብነት፣ they told me you bought a car. I wish. መኪና ዓዲግካ ሰሚዐ። I wish ይግበረለይ ዓይነት። You started going to the gym. I wish ብኻ ገይረዮ ጽቡቕ ነይሩ ማለት። Okay. Next. If you say so, if you say so, ካብ በልካስ፣ probably ኣጸቢቕካ ከም ዘይደገፍካዮ እውን ከመልክት ይኽእል እዩ። ሓደ ነገር ሙሉእ ሙሉእ፣ ዘይተቐበልካዮ ግን ካብ በልካስ it's okay፣ ትሰማማዕ ኣለኻ ማለት እዩ። ስለዚ፣ if you say so, agreement. I insist you try this food. It's good. I insist you try this food. It's good. If you say so, ካብ በልካስ ጥዕሞ ከም ማለት። None of your business. None of your business. ስራሕካ ኣይኮነን ወይ ኣየእትወካን ንምባል። None of your business. እዚ ስራሕካ ኣይኮነን። Okay? ገለገለ ሰባት ብዙሕ ክሕተት ዘይግብኦ ሕቶ ሓቱ እዮም። Like, are you married? ኣጸቢቑ ዘይፈልጠካ ሰብ ወይ ኣጸቢቓ ዘይትፈልጠካ ሰብ። Okay? እንተ ደኣ ከምዚ ዓይነት ሕቶ፣ are you married? None of your business. እንታይ ኣእተወካ? ማለት ኣይምልከተካን እዩ። Okay? ተመሳሳሊ፣ ከም ዕድመ ኣብ ገለገለ እዋናት ዕድመ ክሕተት ዘይደሊ ሰብ ኣሎ። Okay? ኣጸቢቕካ ከይተቐረብካ፣ how old are you? None of your business. Okay? ክሕተቶ ዘይደለየ ሰብ እንተ ደኣ ኮይኑ ዝሕተት ዘሎ፣ then ክትሓትት ከም ዘይግባእካ ክነግረካ ከሎ ማለት እዩ። Mind your own business፣ ተመሳሳሊ፣ mind your own business፣ ስራሕካ ስራሕ። Okay? Mind your own business፣ ስራሕካ ስራሕ፣ ኣብ ዘየእትወካ ኣይትእቶ ንምባል። Why don't you help him? Mind your own business. Why don't you help him? ዘይትሕግዞ? Mind your own business. Okay? ኣብ ዘይትፈልጦ ኣይትእቶ፣ ኣብ ዘይስራሕካ ኣይትእቶ ንምባል። ካልእ፣ it's up to you. It's up to you. ናባኻ እዩ። Okay? ከም ምርጫኻ፣ ንስኻ ክትመርጽ ዘለካ፣ ንስኻ ክትውስን ከም ማለት። Okay? ገለ ተሓቲትካ እንተሪኢቶ፣ it's up to you. ንስኻ ክትውስን፣ ንዓኻ እዩ ዝያዳ ዝምልከት ንምባል። So, which one shall I take? It's up to you. You choose. Okay? Whatever. Whatever. ይኹን ከም ምባል። ኣብነት፣ ብዙሕ ዘይደገፍካዮ ነገራት ወይ ብዙሕ ዘይተቐበልካዮ ግን፣ እሞ ከም ተገበርና ወይ ከም ዘይከውን እዩ። Whatever. Okay? ካብ በልካ ዓይነት፣ ካብቲ ከምታ ምስታ ናይ ሓንቲ ወይ ትማሰል እያ። Okay? Whatever. ዝኾነ፣ እዚ ከምቲ it's okay ንዓይ። Okay? ተቐቢልኒ ኣለኹ ንምባል። Make my day. Make my day. You make me happy. መዓልተይ ኣቃኒዕካ፣ መዓልተይ ዝሓሸት ክትከውን ጌርካ ከም ምባል። You make my day ኢልናስ፣ በቃ፣ you make me happy። ገለ ጸገም ኣቀሊሉልካ ኣሎ ማለት እዩ። ገለ ጽዕነት ኣሊሉልካ ኣሎ ማለት እዩ። Thanks, you made my day. Thanks for fixing that problem. Thanks, you made my day. Thanks for fixing that problem. ገለ ዘሰክፈካ ነበረ ጸገም፣ እንተ ፈቲሕልካ ወይ ኣሸጊርካ ነበረ ነገር እንተ ኣልዩልካ፣ you made my day, okay? You make me happy, it means. Even your smile make my day. Your smile made my day, okay? ሓደ ኣካል ናይቲ ፋሚሊ ኮይኑ ኣዝዩ ተሻቒሉ ወይ ኮርዩ ዝነበረ ሰብ እንተ ደኣ ፍሽኽ ክብል ጀሚሩ፣ ኦኬ፣ ሰላም ረኺበ ሕጂ ትብለሉ ዓይነት ኩነታት። Okay? Oh, your smile made my day. Now that you're smiling, I'm happy. ሕጂ ክትስሕቕን ትሕጎስ ስለ ዝጀመርካ ኣነ ኸዓ ቀሲነ ኣለኹ ከም ምባል ዓይነት። You made my day. My bad. My bad is my fault ማለት እዩ። ናተይ ጌጋ እዩ። ገለ ጉድለት ጌርካ፣ oh, my bad ኢልካ ሶሪ ትሓትት ከለኻ። ናይ መወዳእታ መበል 20፣ by all means. By all means፣ ብኩሉ መገዲ ወይ ሙሉእ ብሙሉእ ማለት እዩ። ሓደ ነገር ከመይ ኢላ ብዘይ ጥርጥር ኢልካ ፖዚቲቭ ክትቅበሎ ከለኻ። ንኣብነት፣ if you have such a big idea, by all means go for it. By all means do it. ንሓንቲ ጥርጥር ኢልካ go ahead ከም ምባል፣ green light. Can I try what you are cooking? Or can I have what you cooked? By all means, if you like it, come and help yourself. By all means. ከመይ ኢላ ንቐደም በል። ኦኬ? ስለዚ ብዘይ ጥርጥር ምግባስ፣ ብዘይ ጥርጥር ነቲ ተበጊሱ ዘሎ ነገር ንክፍፅም ምትብባዕ ወይ ምድፋእ ማለት እዩ። By all means፣ ብዘይ ጥርጥር go ahead፣ ኦኬ፣ ንምባል። ወል፣ እዚአን 20 ካብተን ቀሪበን ዘለኹ ከባቢ 60 70 ዝኾና ኣዝየን ኣገደስቲ ሓረጋት፣ ብፍላይ እቶም ነቲ ቋንቋ ፅቡቅ ምልከት ዘለዎም፣ ኣክንዲ ብተራ ቃላት ጥራሕ ብከምዚ ዓይነት ኤክስፕሬሽንስ ዝያዳ ዝነፀረ ወይ ዝያዳ ምልከት ብዘርኢ መገዲ ሓሳባት ስለ ዝገልፁ፣ ነዚአን ተለማሚድካ ፕራክቲካሊ ኣብ ቦታን ክትጥቀመለን ምኽኣል ናይ ቋንቋ ዓቕምኻ ብዘይ ጥርጥር ሓደ ደረጃ ክብ ምባል ማለት እዩ። ብፍላይ ከዓ ናይ ምዝራብ ወይ ሓሳብካ ናይ ምግላፅ ደረጃ ሓደ ደረጃ ክብ ምባል ማለት እዩ። እተን ዝቕፅላ ካልእ 20 ፍሬዝ ሒዝካ ትመፅእ። Have a nice time. Bye bye.